ሰላም ሰላም ተኸታተልቲ ዕቤት ሜድያ፣ ከመይ ቀኒኹም? ሰናይ ቀኒኹም ትኮኑ በዓል ሙሉ ተስፋ እየ። ሎማዓንቲ ድማ ጠመተና፣ ኣተሓሳስባና፣ ብሓፈሻ ህይወትና ክንቅይር ዝሕግዛና ኣዝየን ቀለልቲ ዝመስላ ግን ከኣ ኣዝየን ሓገዝቲ ዝኾና ሰለስተ ሕቶታት ክንዕዘብ ኢና። እዘን ሕቶታት እዚአን ብምምላስ ህይወትና ወይ ድማ ንሕና ኣብ ከመይ ደረጃ ከም ዘለና ክንፈልጥ ክሕግዛና እየን። መቸም ከም ንፈልጦ ምስ ነብስና፣ ምስ ርእስና 24 ሰዓት ኣብ ዝኾነ ይኹን ህሞት ምስ ነብስና ብሕቶታት ኣቢልና ንዘራረብ ኢና። እቲ ንምልሰላ መልሲ ድማ ኣዝዩ ኣዝዩ ወሳኒ እዩ። እታ ኣብ መጀመርታ ኣቐሚጠያ ዘለኹ ሕቶ ወይ ድማ እታ ኣቐዲምና ንሪኣ ሕቶ ጠመተ ትብል እያ። ጠመተኻ ኣብ ምንታይ እዩ? ኣብ ትኽእሎ ነገር ድዩ ኣብ ዘይትኽእሎ ነገር? ኣብ ዘለካ ድዩ ኣብ ዘይብልካ? ኣብ ክትቆጻጸሮ ትኽእል ነገራት ድዩ ወላስ ክትቆጻጸሮ ዘይትኽእል ነገራት? ኣብ ዓወታት ድዩ ወላስ ኣብ ውድቀታት ናትካ? ምኽንያቱ ጠመተኻ ኣዝዩ ኣዝዩ ወሳኒ እዩ። እቲ ጠመተ ትገብረሉ ነገር ኣብ መንጎ ሓጎስ ናይ ህይወትካን ኣብ መንጎ ናይ ብስጭት ህይወትን ዘሎ ወሳኒ ነገር እዩ። ምኽንያቱ እንተ ደኣ ኣስተውዒልና ኣብ ዘይብልና ነገራት፣ ክንቆጻጸሮም ዘይንኽእል ነገራት እንተ ደኣ ጌርናዮ ጠመተና፣ ህይወትና ከም ዘይብልና እንዳደኸምና ኢና ንኸይድ። ምኽንያቱ ንነብስና ወላ ሓንቲ ከም ዘይብልና፣ ወላ እውን ኮንትሮል ክትገብሮም ዘይትኽእል ነገራት እንተ ደኣ ኮይኖም፣ ወላ ሓንቲ ለውጢ ወይ ድማ ጽልዋ ዘይብልካ ነገራት ናብኡ እንተ ደኣ ጌርካዮ ጠመተኻ እንዳደኸምካ ኢኻ ትደክም። ምኽንያቱ ክትቅይሮ ትኽእል ነገራት የብልካን። ንኣብነት፣ እዛ ሃገር እዚኣ ከምዚ ኮይና፣ እዚ ከምዚ ገይርኒ ብምባል ምስ ሰባት ናብ ገለ እቲ ናይ ውድቀትካ ተሓተቲ ብምግባር እቲ ዘለካ ሓላፍነት ካብቲ ነገራት ኢኻ ተውርድ። ብኡ ቢልካ ድማ ሓላፍነት ናይ ህይወትካ ንኻልኦት ተረክብ ኣለኻ። ስለዚ እቲ ጠመተ ትገብረሉ ነገር ኣብ ዘለካን ኣብ ትኽእሎን ኣብ ክትቆጻጸሮ ትኽእል ነገራትን ክኸውን ይግባእ። ነዛ ጠመተ ትብል ኣርእስቲ ወይ ድማ ሕቶ ክተረድኣና ትኽእል ኣብ ሓቀኛ ታሪኽ ዝተመርኮሰት፣ ኣብ ሓቀኛ ታሪኽ ዝተመርኮሰት ዘይኮነስ ሓቀኛ ታሪኽ ንተዓዘብ። ሓደ ግዜ ቀደም ኣብ 60ታት ወይ ድማ 50ታት ግዜ እዩ ነይሩ። ኣብ ክላስ ሓንቲ ጭዋ ትኣቱ እሞ እታ መምህር እንዳመሃረት ኮላ ብጣዕሚ ፍርሒ ካብ ኣናጹ ስለ ዝነበራ ፈሪሃ እቲ ትምህርቲ ብምቁራጽ ነቶም ተምሃሮኣ ነዛ ኣንጭዋ ረኺብኩም ቅተልዋ ወይ ድማ ደገ ኣውጽዋ ትብሎም። እቶም ተምሃሮ ድማ እታ ኣንጭዋ ብጉያ ናብቲ ኣብኡ ዝነበረ ከረድንሳታት ስለ ዝተሓብአት ኣብቲ ኮራሲ ማለት እዩ፣ ክረኽብዋ ኣይከኣሉን። ድሕሪ ግዜ ደልዮም ደልዮም ክረኽብዋ ድሕሪ ዘይምኽኣሎም ኣብቲ ክላስ ሓደ ዕዉር ነይርዎም። እንታይ ትገብር እታ መምህር? ናብቲ ዕዉር መጽያ ኩላትና ስቕ ክንብል እንዲና፣ እስኻ የእዛንካ ኣዝዩ በሊሕ ስለ ዝኾነ ኣበይ ከም ደላ ሰሚዕኻ ሓብረና ትብሎ። ኩሎም ድማ ብጸጥታ ስቕ ይብሉ ኣብ ክላስ ማለት እዩ። እዚ ተምሃራይ፣ እዚ ዕዉር ተምሃራይ፣ ድሕሪ ግዜ ቁሩብ ድሕሪ ደቃይቕ ማለት እዩ ጽን ኢሉ ድሕሪ ምስማዕ ኣብ ከምዚ ኣብ ከምዚ ዘላ ከረዴንሳ ኣብ ውሽጢ ኣላ ብምባል ይሕብራ። እታ መምህር ድማ ክልተ ተምሃሮ ሰይዳ ኣብኡ ምስ ከፈቱ ድማ እታ ኣንጭዋ ረኽብዋ ሒዞም ኣውጽዋ፣ እቲ ትምህርቲ ድማ ይቕጽል ማለት እዩ። እቲ ክላስ ምስ ቀጸለ ኣብ መወዳእታ ናይቲ ክላስ እታ መምህር መጽያ ናብ ተምሃራይ እንታይ ትብሎ? ኩሉ ግዜ የማርር ስለ ዝነበረ ቆልዑት ምስኦም ምጽዋት ይኸልእዎ፣ ምኽንያቱ ዕዉር ስለ ዝነበረ ሰብ ብዙሕ ኣይግደሰሉን ነይሩ። ስለዚ ብኸምኡ ብዙሕ በይኑ ይኸይድ፣ ሕጉስ ስለ ዘይነበረ መጽያ እንታይ ትብሎ? ናይ ብርሃን ዓይኒ የብልካን፣ ግን ከኣ ካልእ ሰብ ዘይብሉ ሓደ ብልሓት ወይ ድማ ዓቢ ዝኾነ ታለንት ኣለካ። ንሱ ድማ የእዛንካ እዩ። ወላ ሓደ ሰብ ከም ናትካ ዝበልሕ ኣእዛን ዘለዎ የለን። ስለዚ ነዚ ታለንት እዚ ተጠቂምካ ክትዓቢ ክትክእል ኣለካ ብምባል እዛ መምህር ነዚ ተምሃራይ ትነግሮ። እዚ ተምሃራይ እዚ ኩላትና እዛ ታሪኽ እዚኣ ቅድሚ ሕጂ ሰሚዕናያ እንተ ደኣ ነይርና ንፈልጦ ኢና። ሓደ ካብቶም ዝሓለፉ ዝዓብዩ ዝኾነ ሙዚቀኛታት ናይ ዓለምና እዩ። ስቲቪ ዋንደር ዝበሃል ማለት እዩ። ስቲቪ ዋንደር ቀደም ብንእሽተዩ እንከሎ ብጌጋ እዩ ዓዊሩ። ብትውልዱ ብቕልጡፍ፣ ካብቶም ቀልጢፎም ዝውለዱ ዓይነት ቆልዑት እዩ። ቀልጢፉ ተወሊዱ ኣብ መእለይ ናይ ህፃናት ድማ ነይሩ። ስቲቪ ዋንደር ሽሙ ናይ ብሓቂ ስቲቪ ዋንደር ኣይኮነን። ድሒሩ እዩ ንነብሱ ከምኡ ኢሉ ክሰምያ ጀሚሩ። ኣብ ገለ ናይ ቴሌቪዥናት ኢንተርቪው ድማ እንታይ ዓይነት ዕድል እዩ ዘለካ፣ ብርሃን ዓይኒ ዘይብልካ ምዃንካ ማለት እዩ፣ ዕውር ምዃንካሲ እንታይ ዓይነት ዕድል እዩ ዘለካ፣ ሕማቕ ዕድል እዩ ዘለካ ብምባል ሓደ ሪፖርተር ይዛረብ እሞ እሱ ከዓ እንታይ ይብሎ? እንታይ ዕድል? ኣነ ዕድለይ ጽቡቕ እዩ፣ ብጣዕሚ ጽቡቕ ዕድል እዩ ዘለኒ። ኣነ ብጣዕሚ ጽቡቕ ዕድል ዘለኒ፣ ምኽንያቱ ኣብቲ መእለይ ህፃናት ብጌጋ ናይቶም ሓካይም እዩ ዓዊሩ ንሱ ቀደም። እታ ኣብ ጎነይ ዝነበረት ድማ መይታ እያ ኢልዎ። ኣነ ብዕውራን ጥራይ ወፅየ፣ እታ ኣብ ጎነይ ዝነበረት ግን መይታ እያ ብምባል ይዛረቦ። ስለዚ ጠመትኡ ናብቲ ናቱ ዕድል፣ ናብቲ ናቱ ምስጋና ደኣ እምበር ናብቲ ሕማቕ ዘጋጠሙ ኸ ኣይኮነን። በቲ ዝነበሮ ብልሓት ናይ ምስማዕ ድማ ሓደ ካብቶም ዝዓበዩ ሙዚቀኛታት ክኸውን ክኢሉ። ስለዚ ብኡ ኣቢሉ ድማ ስቲቪ ዋንደር ተኣምራት ማለት እዩ ንነብሱ ስቲቪ ዋንደር ክብላ ክሰምያ ወሲኑ። ምኽንያቱ እታ ኣብ ጎኑ ዝነበረት ቆልዓ፣ እታ ህፃን መይታ እያ። ንሱ ግን ብዕውራን ጥራይ ወፂኡ። ናብታ ካልአይቲ ሕቶ እያ ተምፃና። ጠመተ ኢልና ነርና። ናብታ ካልአይቲ ትርጉም እትብል እያ። ንነገራት እትህቦም ትርጉም ድማ ኣዝዩ፣ ኣዝዩ ወሳኒ እዩ። ኣብ ስደት ብዙሕ ዓይነት ትርጉማት ንነገራት ወይ ድማ ጠመተታት እዩ ዘለና። ነቶም ጠመተታት ወይ ድማ ትርጉማት ንነገራት ንህቦም ትርጉማት ኣብ ክልተ ተደኣ መቒልናዮም ግን፣ ከምዚ ኢልና ክንዕዘቦ ንኽእል ኢና። ሓላፍነታውያን፣ ዘይሓላፍነታውያን መንእሰያት ኢልና ክንከፋፍሎ ንኽእል ኢና። ንዓና ማለት እዩ፣ ነዞም ኣብ ስደት ዘለና ኤርትራውያን። እቶም ሓደ ነዚ ዝመፀናዮ ሕማቕን መሪርን ጉዕዞ ስደት ኣብኡ ብዙሕ ኢነርጂ ኣጥፊአ፣ ሕማቕ ህይወት እዩ ነይሩ። ከመይ ኢለ ነዚ ኩሉ ሓሊፈስ ኣብዚ ሰብ ክኸውን ብምባል ኣብ ምምራርን ኣብ ዘይሓላፍነታዊ ዝኾነ ናይ ግዳይ ስምዒት እንዳተሰምዖም ዝነብሩ መንእሰያት እዮም። እቶም ካልኣይ ድማ ሓላፍነት ተሰኪሞም እዚ ከቢድ ጉዕዞ እኮ፣ መፅየ ነዚ ኣብዚ ዘሎ ህይወት፣ ነዚ ኣብዚ ዘሎ ቻለንጅ ክሓልፎ እየ ብምባል ሓላፍነት ተሰኪሞም ንኽዕወቱ ዝቃለሱ መንእሰያት እዮም። እቶም ኣቐዲሞም ዝተዓዘብናዮም መንእሰያት ነዚ መሪር ጉዕዞ ስደት ካልእ ትርጉም ዝሃብዎ ብኡ ኣቢሎም ድማ ንነብሶም መዓልታዊ፣ ዓመታዊ ንታሕቲ ዝደቕስዋ እንታይ ኣብ መስተን ኣብ ዘይስሩዕ ዝኾነ ናይ ሓጎስ ተባሂሉ ዝግበር ነገራትን ዝሕልፍዎ ዓይነት መንእሰያት እዮም። ስለዚ ሓደ ዓይነት ኣጋጣሚ ግን ከዓ ክልተ ዓይነት ጠመተን ክልተ ዓይነት ትርጉምን ማለት እዩ። እቲ ንነገራት ትህቦም ትርጉም ኣዝዩ፣ ኣዝዩ ወሳኒ እዩ። ንዘጋጠመካ ፀገማት ከም ብድሆ ተቐበሎ። ስለምንታይ ናይ ስቲቪ ዋንደር ኣምፅኤ? ምኽንያቱ ብርሃን ዓይኒ ሓደ ካብቶም ዝዓበዩ ከጋጥሙና ዝኽእሉ ፀገማት እዩ። እሞ ከዓ ብንእሽቶኻ ከለኻ እንተ ደኣ ዓዊርካ። ስለዚ ምናልባት ሓንሳብ ሓንሳብ ፀገማት ከጋጥሙና እንከለዉ ከምዚ ናተይ ፀገም ዘጋጥሞ የለን ብምባል ንነብስና፣ ከምዚ ክንትስእ ከም ዘይንኽእል፣ ዘይዕድለኛታት ምዃንና ኣምላኽ ቀፅዓና ከም ዘሎ ጌርና ንገልፃ ኢና እሞ ንዕኡ፣ ዓቢ ፀገም ምስ ረኣና ዕውር ከሎ ክዕወት ወይ ድማ ብዙሕ ፀገማት ዘሕለፈ ሰብ፣ ግን ከዓ መወዳእትኡ ዝተዓወት ተደኣ ተዓዚብና ንነብስና ሞቲቬት ክንገብራ ስለ ንኽእል እየ እቲ ኣብነት እቲ ኣምፅዮ ማለት እዩ። ስለዚ እዚ ናይ መንእሰያት ኣጠማምታ ድማ ካብ ተመክሮይ ካብ ዝተዓዘብኩ እዩ። እቶም ሓላፍነት ዝወስዱ ድማ ነቲ ዝሓለፍዎ ጉዕዞ ስደት፣ ነቲ መሪር ጉዕዞ ስደት ሰሃራን ባሕርን ማለት እዩ፣ ከም ወርቂ ካብ ሓዊ ንብል ኢና፣ ከም ሓደ ፈተነ ተቐቢሎም፣ ከም ሓደ ቻለንጅ ንዕኡ ዝሓለፍኩ እኳ ነዚ ብዚ ዘሎ ደኣ ኩሉ ክሓልፈ እየ ብምባል ናብኡ ከምኡ ዓይነት ትርጉም ዝህብዎ ነቲ ጉዕዞ ስደት እዮም። ስለዚ ካብኦም ክንከውን ኣምላኽ ይደግፈና። ነዛ ንዘጋጥሙና ነገራት እንህቦም ትርጉም ኣብ መንጎ ዓወትን ውድቀትን፣ ኣብ መንጎ ሓጎስን ብስጭትን ዓቢ፣ ዓቢ ፍልልይ እትገብር ነገር እትገልጽ ሓንቲ ኣዝያ፣ ኣዝያ መሳጢት ናይ ሓንቲ ቆልዓ ዛንታ ኣላ። እዛ ማላላ ዝተባህለት ፓኪስታናዊት ቆልዓ፣ እዚ ግብረ ሸበራዊ ስርዓት ጣሊባን ኣብ ፓኪስታንን ኣብ ኣፍጋኒስታንን ዘውርዶ ዝነበረ ግፍዒ ኣብ ልዕሊ ደቂ ኣንስትዮን እቲ ህዝብን ጓል 11 ዓመት እንኮላ ሓደ ብሎክ ጽሒፋ ንዓለም ነቲ ሕማቕ ተግባራቶም ክዝርግሕ ጀሚራ። ድሕሪ 3 ዓመት ጣሊባን እዚ ተግባራታ ደስ ስለ ዘይበሎም እታ ንቤት ትምህርቲ ትወስዳ ዝነበረት ስኩል ባስ ጠጠው ብምባል ንማላላ ካብ ቀረባ ርሕቀት ብሸውዓተ ጠያይት ሃሪሞም ኣውዲቖማ። ማላላ ግን ዕድል ገይራ ብኣዝዩ ብዙሕ መጥባሕቲ፣ ብኣዝዩ ብዙሕ ጻዕሪ ናይ ሓካይምን ብህይወት ክትጸንሕ ክኢላ። ናይ መስተንፈሲ ስርዓታ ኣብ ርእሳ ዝነበረ ገለ ክፋል ድማ ብኣዝዩ፣ ብኣዝዩ ዘሕዝን ነገር ተጎዲኡ ነይሩ። ማላላ ድሕሪ 3 ዓመት ነዚ ኖቤል ፒስ ፕራይስ ዝበሃል ክትዕወተሉ ክኢላ። እቲ ዘገርም ግን ብጠያይት ስለ ዝተሃርመት ወይ ድማ እቲ ትብዓታ ዘይኮነ ነዚ ፕራይስ እዚ ክትዕወት ገይርዋ፣ እቲ ብድሕሪኡ ዝሃበቶ ነቲ መጉዳእታ ዝሃበቶ ትርጉም እዩ ነይሩ። ንሳ ኣብ ኢንተርቪው ከምዚ ክትብል ተዛሪባ፣ "በቲ ግብሪ ናይዞም ግብረ ሽበራውያን ኣብ ውሽጠይ ዝነበረ ተስፋ ምቑራጽ፣ ድኽመት፣ ፍርሒ መይተን" ኢላ። ትብዓት፣ ሓይሊ፣ ተስፋ ድማ ከም ብሓድሽ ተወሊዱ ብምባል ትዛረብ። እዞም ግብረ ሽበራውያን ንዓይ ንኣካላተይ ክቐትልዎ ይኽእሉ እዮም፣ እቲ ዘለኒ ሕልሚ ግን ክቐትልዎ ኣይክእሉን እዮም ብምባል ትዛረብ። ስለዚ ኣብዚ እንታይ ኢና ንዕዘብ? እቲ ንሓደ ነገር እንህቦ ትርጉም ብድሕሪኡ ከመይ ኢሉ ህይወትና ይቕጽል ኣዝዩ፣ ኣዝዩ ወሳኒ እዩ። እታ ሳልሰይቲ ወሳኒት ነገር ድማ ተግባር እትብል እያ። ካብ ብንግህኡ ትስእ ምስ በልና ነዛ ሎማዓንቲ እዚኣ፣ ነዛ መዓልቲ እዚኣ ጠመተይን እቲ ናተይ ትርጉምን ናብቲ ኣነ ክቆጻጸሮ ዝኽእል ነገር ንኽገብር እንታይ ክገብር ኣለኒ ኢልና ንነብስና ክንሓታ ክንክእል ኣለና። እታ ናይ መወዳእታ ነጥቢ ንነብስና ክንሓታ ዘለና ተግባር እያ። ከመይ ገይረ እቲ ጠመተይ፣ እቲ ኩሉ ሓይለይ ናብቲ ኣነ ክቆጻጸሮ ዝኽእል፣ እቲ ፎከስ ናተይ ናብቲ ክቆጻጸሮ ዝኽእል። እዛ ናይ ሎማዓንቲ ቪድዮ ነዚኣ ትመስል። ኣይ ሆፕ ንእሽተይ ተማሂርናላ ክንከውን። ክሳብ ብኻልእ ትሕዝቶ ዝመጽእ ግዜ ንራኸብ። ሰሰናዩ። ቻው ቻው።